أما جمرتنا يزو فيلمي بس أنيتا لسنيكي نلاله نسا أبصنا حلوة زقبرلو ناي أمور حومات مأخليات ركب كم أزي حدقينيا تبهايلات مدي بازلا إذا حق إذا بزي زخونا مخنيات نحانت نرس بجكان مسهارمتا بقلطف ناي أمور تساقم كم زلو يرقاقز كم مقطعات دما نبينها أبصلمات كفلة إسر حجي أبتصلمات كفلي تحيران كلها أنيتا نتنا ما أسر تزاب صحة الصامتات كتذكرو تجمر اتزان تقصيلو نابتا ديفلس كيتل اتبهال نيشتون قللتن كتم زنبراناي قدم هيوتي ملس إذا سمزي كاب حدا موداتا نبزي بولو قرقوار زفسس مشتراو علاما يستوسلي تمارامرت سنفلتت اتماي أموداتا ناوي كم زخيد كفولت اي كالون تسأتا زسفون خابتا كتما توسخ دموق مشتري قبرلو ناي آنيتا زقربت عركا جينيفر تشيك تبهال نسا عزيات صبوتن هبوبتن ملع عاليتنيا ولا كوا فلليات انتهالون كلتين عميق متأثر اللون آنيتا تشيبز بهالا فكار اللوا جن مس جينيفر زيادة استأثرتيا حدا مشت جينيفر نانيتا أب حدا نايت خباب بار لو شولدرز بهال ناي اندي روك كجل موسيقى كرياك خدات امنا نابت موتا مسبزحا جينيفر بغلطف بات نايت كجل مراحي درافاي زخونة نيكولاي تمارخ كتفالو تدما تخيد نقرقن مستن ممزا قروب رحق مسبلت أنيتا أتوم أبالات كجل موسيقى بزعبها دنقلنا جينيفر زيج أنق زرباتات كزارو بتسمع باتي زبلو زنوبور النقر سترات أرتن زي تمتشوان أنيتا سأني حاني جينيفر تتنقغا جينيفر قن بقوليلو عشش تبرو أتو كجل موسيقى أبز صهوتو لزنبرا أوان هاند بتاونا إلكتريكس أقامي قاد مهمو نتبوتا بقولتو في زبارة حاوي ولا رعدي اندات لابع مسخدة كل سبب مبلات يقوي أب موداتا أنيتان جينيفرن بناي شقاق مسكوت بمهدام ننشتو يدحنا نابدقا مسوص دما اتوم أبالات كجل موسيقى بزقرم خونتات هدوءاتن بتحرقا زخونا نقا زي تتنكوفون كوينم يرأيون دحر قرب جزي نيكولاي ناب كالك كتما كوكو عسولة زحاسبو نجينيفر ناب أوتوبسوم كتسنبرو ميعدما أنيتا بزنا قرزي آزيات تجناب جينيفر نتني عركة تقاو مقن عشش بمبال بفقادا نابتا أوتوبس تاعتو حجي نبينا استرفت آنيتا بجنكة توحيطة ناب قزات ملس نتناي تمشت تسكحكح في السامتات اندازنتوت ناب أفكاريات دول حريو اتا آنيتا مس أفكاريات قورز نبرت علال بحادة زي تفلت أدمزي قوارز آنيتا دمانتاي مخان نمرأي ناب قزات وصم زخون السباي رخبتن هاندبت اتي أبت قزاز نبرت اتا كاب كشينا بزمز زقرم دمز يسبر كتفتش ناب كشينا مسخل الدما نجينيفر أو دم تلخيان زقرم زباين دارئيتن ترخبا بزفر خونتات هدت تمثل فشغ ندابل الدما كابتي فريج ترس قادرهو بنت إنت كتبلع تجمر دحر قرب قزي دما بحيل لندا أويد كتفاراقز تجمر مو سأليم كم كتران زبالة فساسي تملس حد أوكي نقر كم استقايا صرا بقلس إرى أتي عركة بس حواز اللو زفرح رخبت استشبرت أنيتا بنت إنت حاجز المركب كترول تفتن يخون بر جينيفر بقولتف تعب لا أما ندقتك عدما تفرارحم نخسر أنيتا كتنخنسو مسبلت حدا نقر دريخوا بهاندبت كابت غزاوت ياتقويمو نأنيتا بسنبادت حرقا نصبحيت نقو أبتمرتي أنيتا نتنايز حلفة مشيت في الصامتات نمردا اندا تقالستن كولا بقلت تربشات الرأ قناخة بزعبات في الصامتات اندا حسبتن كولا هاندبت جينيفر أب كدمي الدويلة كم تزخونا نقر زي تفلس أنا كوينا ملء بملء نور صباين دار إيت تريامو تدنا أب كفلن كلوا ممهروم نتهم أبتي ناي بار حدا قابار حوي يوتهم السآنو حازوني قلز كلهم تمهارب بموتهم كوانت حازونو جينيفر قداي قبرت بزعبات كونتاتوون توازن يرام ازدما نمد نقار آنيتا زيادة يحمقو اتزقر مصاباي جينيفر مستر لو شولدرز بهال قجل موسيقى زت أساسر مخان زآمنت آنيتا نتي زاسكعك حلوت جينيفر اندازنتوت نتي اندعبي زخير زولو سقاتا نأفكاري أتكافلو أبز جزيزي جينيفر عينتا ناب جونا ساودي قانري نسو نايت كولج كوعس أغرقانتا كابيتين كوينو نتا أبتبار حوزو متا زقرب عاركو جنا بحزاني ساقنيرو نقانزو نمفخاس جينيفر أبت دحر بيت تمرت زولو جاكا قال مزاناق عن تغيرهم كحشو مخانو تنقرو نابت جاكا مساعتو جن جينيفر كتسدعو مسجمرت انساسات عوافن أبزوريهم كأكوب مسجمرو اتهاواو زافر يخون دحريو بهاندبتاون جاكان متقعتي جينيفر نتا أراويتاو ملكعة ترئيهمو نجوناس بجاكانتا تقعو زاسقق أوياتو بحدا أب قربا زنبر ممر يسمع نسو دما نتستبلاشو ريسو أب تجاكا يرخبو
ጸኒሑ ኣብታ ምሸት እቲኣ ኣኒታን ጀኒፈርን ብቴሌፎን ክዘራረባን ከለዋ ኣኒታ ኣብ ዝቐረበ እዋን ብዛጋጠመ ፍጻመታት ኣዝያ ከም ዝተረበሸት ነግራ። ጀኒፈር ግን ህይወት ኣብ ከም ዝበለ ጉዳያት ንምሕሳብ ኣዝያ ሓጻርያ ብምባል ንክትርስዖ ትነግራ። ኣብቲ ዝርርብ ጀኒፈር ብፍቓዳ መልሓሳ ብላይተር ክትንድዶ ንርኢ። ግንኸ ካልእ ምልክት ናይቲ ኢሰብኣዊ መልክዓ እንዳርአየት ሙሉእ ብምሉእ ዋላ ሓንቲ ኣይተሰምዓን። ቺፕ ንኣኒታ ብዛዕባ ተዛስካሕክሕ ሞት ጆናስ ምስ ነገራ እቲ ጻውዒተን ይቋረጽ። እዚ ድማ ንፍርሓታን ጥርጣራኣን ዝያዳ ይዕብዮ። ግዜ እንዳሓለፈ ምስ ኸደ እቲ ሎው ሾልደር ዝበሃል ጉጅለ ሙዚቃ ሰፊሕ ተፈላጥነት ይረክብ። ኣብቲ ናይ ባር ሓደጋ ባራዕ ሓዊ ህይወት ሰባት ብምድሓኖም ድማ ብዘይ ኣገባብ ንኣዳ ይወሃቦም፣ ተፈታውነቶም ብኣዝዩ ይውስኽ። እዚ ድማ ህዝቢ መድረኽ ክገብሩ ክሓትት ይገብሮ። መምህሮም ድማ እቲ ጉጅለ ኣብቲ ቤት ትምህርቶም ኮንሰርት ከም ዘዳለዉ ይነግሮም። ድሕሪ ሓደ ወርሒ ድማ ኣብቲ ማሕበረሰብ ዘሎ ኩሉ ሰብ መወዳእታ ቁሩብ ዕርፍቲ ዝረኸበን ካብቲ ዝዕኑ ፍጻመ ዝተለቓቕን ይመስል። ይኹን እምበር ጀኒፈር ብኣካል ዝደኸመትን ብስምዒት ዝተሓለለትን ትመስል። እተን ክልተ የዕርኽቲ ኣብ ቤት ትምህርቲ እንዳተዘራረባን ከለዋ ኮሊን ዝበሃል መምሃርተን ንጀኒፈር ይቐርባ እሞ ምስኡ ክትወፅእ ሓታ። ንኹሉ ዛገረመ ግን ንሳ ተቐበሎ እሞ ኣብታ ምሸት እቲኣ ዝራኸቡላ ድራሻ ትህቦ። ኣብታ ምሸት እቲኣ ግን ኣኒታን ቺፕን ብሕታዊ ግዚኦም እንዳሓለፉን ከለዉ ኮሊን ናብቲ ጀኒፈር ዝሃቦቶ ቦታ ይበጽሕ። ኣብኡ ድማ እቲ ከባቢ ጉልሉ ምዃኑን እተን ኣባይቲ ገና ይስራሓ ከም ዝነበራን ይርአ። ግን ነቲ ዘሰንብድ ከባቢ ዕሽሽ ብምባል ንውሽጢ ኣቱ እሞ ጀኒፈር ብቕልጡፍ ትመጽእ። እዚ ድማ ንሓፂር ግዜ ሰንበዶ ቅድሚ ጀኒፈር ብስሕበት ናብኣ ትስሕቦ። ኮሊን ኣብ መጀመርታ ነቲ ምስ ጀኒፈር ዘሕልፎ ዝነበረ ግዜ ይፈትዎ ነበረ። ግንኸ ርክቦም እንዳቐጸለ ምስ ኸደ ኣብ ዓይኒ ጀኒፈር ዘሰንብድ ለውጢ ክርኢ ጅመር። ስጋኣት ክስምዖ ምስ ጀመረ ንምህዳም ይፍትን። ጀኒፈር ግን ብቕልጡፍ ነቲ ኣራዊታዊ መልክዓ ተርኢ እሞ ብጭካነ ቀቲላ በጫጭቃ ትድርብዮም። ኣብ ተመሳሳሊ ግዜ ምስ ቺፕ ዝነበረት ኣኒታ ብሃንደበት ብብርቱዕ ራእይታት ትወሓጥ። ኣብ ዙርያ ክትጥምትን ኮላ መንፈስ ጆናስ ኣብ ሶፋ ኮፍ ኢሉ ትርኢ። ብቕልጡፍ ድማ ካብ ናሕሲ ደም ክንጥብ ትርኢ። እዚ ዘፍርሕ ትርኢት እዚ ኣዝዩ የሰንብዳ እሞ ካብ ገዛ ቺፕ ብራዕዲ ክትሃድም ይገብራ። ኣብቲ ጸልማት ጎደናታት መኪና እንዳዘወረትን ኮላ ንጀኒፈር ክትሃርማ ቁርብ እዩ ተሪፍዋ። ንሳ ድማ ብዝገርም ኩነታት ደም ተለኽያ ኣብ ማእኸል ጽርግያ ደው ኢላ ነይራ። ብስምባደ ኣኒታ ብቕልጡፍ ናብ ገዛ ብምኻድ ሓሳባታ ንምእካብ ኣብ ክፍላ ኣብ ምጽንናዕ ትርከብ። ኣብ ዓራታ ኮይና ክትሃድእ እንዳፈተነትን ኮላ ኣኒታ ኣብ ትሕቲ ኣንሶላ ብዝነበረ ምንቅስቓስ ትርበሽ። እዚ ድማ ጀኒፈር ኮይና ትጸንሓ። ንሳ ድማ ሙሉእ ብምሉእ ንቡር ትመስል ነይራ። በዚ ነገር ዝተደናገረትን ዝተረበሸትን ኣኒታ በቲ ኣብ ቅድሚኣ ዝርአ ዝነበረ ትርጉም ዘይብሉ ትርኢት ትግረም። ሃንደበት ጀኒፈር ድማ ንኣኒታ ንክትሃድእ ክሕግዛ እዩ ብምባል ትስዕማ። ድሕሪኡ ጀኒፈር ንኣኒታ ዘስካሕክሕ ዛንታ ትነግራ። ድሕሪ እቲ ኣብ ባር ዘጋጠመ ባርዕ ሓዊ እቲ ጉጅለ ሙዚቃ ናብ ዴቪልስ ኬትል ወይ ድማ እቲ ምስጢራዊ ዒላማይ ወሲዶም ዝናን ሃብትን ንምርካብ ንሰይጣን ከም ድንግል መስዋእቲ ከቕርብዋ ከም ዝወሰድዋ ትነግራ። ጀኒፈር ብሓንቂ ድንግል ስለ ዘይነበረት እቲ ጽምብል ከም ዘይተዓወተት ትገልጽ። ግንኸ ነቲ ጨካን ስሕለት ዋላ እኳ እንተደሓነት ናብቲ ንቡር መንነታ ግን ኣይተመለሰትን። ኣብ ክንድኡ ብኣጋንንታዊ መንፈስ ተወረረት። ድሕሪ እቲ መጥቃዕቲ ከመይላ ናብ ልባ ከም ዝተመለሰት ትናገራ። ሙሉእ ብምሉእ ብዘይቁፅር ጥሜት ተዋሒጣ። እዚ ድማ ነቲ ቀዳማይ ግዳይ ክትበልዕ ደረኻ። ንሱ ድማ ኣብቲ ባርዕ ሓዊ ሞይት ተባሂሉ ዝሕሰብ ዝነበረ ወጻእተኛ ተምሃራይ ነይሩ። ጀኒፈር ተወሳኺ ንዓርካ ከም ዝነገረታ ኣብታ ምሸት እቲኣ ንኣኒታ ክትበልዓ ሓሲባ ከም ዝነበረት ኣብ መወዳእታ ግን ብምኽንያት ዕርክነተን ከም ዝገደፈታ ትነግራ። ድሕሪ ሰብ ምብልዓ ሓይላ ከም ዝዛይድ ዳርጋ ዘይትሰዓረን ንቓንዛ ዘይሰምዕን ከም እትኸውን ትገልጽ። ዘረባኣ ንምርግጋጽ ነታ ናይ ገዛ ርእሳ ኢድ ትቖርጻ። ኣብ ውሽጢ ደቂቃታት ድማ ብተኣምር ዝሓዊ ዓሚቕ ቁስሊ ድማ ትፈጥር። በተዛስካሕክሕ ሓቅታት ሙሉእ ብምሉእ ዝተረበሸት ኣኒታ ንጀኒፈር ክትወፅእ ትእዝዛ። ጀኒፈር ብዘይ ክርክር ትሰምዓ እሞ ክዳውንታ ተኸዲና ካብቲ ናይ ኣኒታ ካልኣይ ደርቢ መስኮት ዘሊላ ኣብ ጸልማት ለይቲ ትጠፍእ። ሕጂ ንጀኒፈር ከቢዋ ዘሎ ዘፍርሕ ፍጻመታት ባህሪ ንምፍላጥ ቆሪጻ ኣኒታ ኣብ ናይ ፓራኖርማል ምርምር ተኣቱ። ኣብ ናይ ኮሌጅ ቤት መጻሕፍቲ ናብቲ ናይ መናፍስቲ ክፍሊ ብምኻድ ብዛዕባ ድንግል መስዋእቲ ዘጠቓልል ናይ መናፍስቲ ልምድታትን ናይ ሰይጣን ኣምልኾ መጻሕፍቲ ክተጽንዕ ትጅምር። በቲ ሰፊሕ ምርምራ ኣኒታ ጀኒፈር ስኮቦስ ማለት ብስጋ ወዲ ሰብ ዝምገብ ልዕል ባህርያዊ ፍጡር ምዃና እቲ ሓቂ ትረክብ። ከምዚኦም ዝበሉ ፍጡራት ዝደኽሙ ምስ ዝጠምዩን ብኣካል ምስ ዝደኽሙን ጥራሕ ምዃኖም ትመሃር። በዚ ወሳኒ ሓበሬታ ኣኒታ ናብ ቺፕ ትቐርብ እሞ ከም ዝኣመነላን ነቲ ዘስካሕክሕ ሓደጋ ንምግጣም እትደልዮ ደገፍ ክህባን ብምትስፋው እቲ ዝረኸበቶ ሓበሬታ ተካፍሎ።
ግናኸ ቺፕ ነቲ ኣኒታ ዝበለቶ ኣይኣመነን ከም ሕማም ኣእምሮ ቆፂሩ ዕሽሽ ይብሎሞ ስነኣእምሮዊ ሓገዝ ከድልያ ከም ዝኽእል ይነግራ እንዳተዘራረቡ ከለው ኣኒታ ሃንደበት ኣብ ጥቓ ቺፕ ምጽናሕ ህይወቱ ኣብ ከቢድ ሓደጋ ከውድቆ ከም ዝኽእል ትግንዘብ ስለዚ ንኣፍቃሪኣ ንምክልኻል ምስኡ ክትፈላለ ትውስን ኣብቲ ዝመጽእ ዘሎ ናይ ኮሌጅ ስነ ስርዓት ከይሳተፍ ድማ ትኽልኽሎ ግንከ በቲ ውሳነ ኣዝዩ ዝተቆጥዐ ቺፕ ንመጠንቀቕታ ዕሽ ብምባል ይኸይድ ኣብ መዓልቲ ናይቲ ኮሌጅ ፕሮግራም ኣኒታ ንጀኒፈር ብቐረባ ንምክትታል ብቆራጽነት እንዳትጽበይት እንኮላ ኣዝያ ትጨኒቓ ነይራ ኣብዚ ግዜ እዚ ጀኒፈር ንቺፕ ናብቲ ስነ ስርዓት ኣብ ዝኸደሉ መንገዲ ኣኒታ ምስ ኮሊን ከም ዝጠለመቶ ዛንታታት ብምዝንታው ብቁልጡፍ ተታሎ ድሕሪኡ ንቺፕ ነቲ ኣብቶም ኣቐዲሞም ዝነበሩ ግዳያት ዝተጠቐመትሉ ተመሳሳሊ ናይ ምትላል ሜላ ተጠቒማ ናብ ሓደ ዝተደርበየ መሐንበስ ቃላይ ትስሕቦ ኣብዚ ግዜ እዚ ኣብቲ ፕሮግራም ጀኒፈር ምስ ዘይመፀት ኣኒታ እንዳተጨነቐት ትኸይድ ሓደ ጌጋ ከም ዘሎ ስለ ዝተሰምዓ ናብ ገዛ ቺፕ ትጎይ ግንኸ ናብቲ ፕሮግራም ብእግሩ ከም ዝኸደ ይነግርዋ ንዕኡ ንምርካብ ተስፋ ብምቑራጽ ኣኒታ ነቲ ዙርያ ከባቢ ትደልሞ ኣብ መወዳእታ ናብቲ ዝተደረበየ ቃላይ ትበጽሕ ኣብኡ ድማ ጀኒፈር ንቺፕ ብህይወት እንከሎ ክትበልዖ ብምርኣይ ትስንብድ ብዘይ ዝኾነ ምጥርጣር ኣኒታ ናብቲ ቃላይ ትዘልል እሞ ክልቲአን ኣብ ብርቱዕ ኩናት ክጸምዳ ከለዋ ንጀኒፈር ትገጥማ ኣንጻር በርበረ ክትጥቀም ትኽእል እዚ ግን ንጀኒፈር ብዝበኣሰ የተኩሳ ጥራሕ ጀኒፈር ንኣኒታ ንሓዋር ክትውዳእ ክትዳሎ እንከላ ቺፕ ነቲ ዝተረፈ ሓይሉ ተጠቒሙ ንጀኒፈር ብናይ ቃላይ መጽረይ ይወጋ እቲ መጥቃዕቲ ጀኒፈር ብዙሕ ደም ክፈሳ ይገብራ እዚ ድማ የድኽማ ከም ዝደኸመት ምስ ተገንዘበት ጀኒፈር ትሃድም ድሕሪኡ ኣኒታ ናብ ጥቓ ቺፕ ትጎይ እሞ ኣብ መወዳእታ ብሰንኪ ቁስሉ ክመውት እንከሎ ኣብ እዳዋ ትሓቕፎ እቶም ክልተ ናይ መወዳእታ ደቂቓታት ሓቢሮም ምስ ሕለፉ ሕጂ ሙሉእ ብሙሉእ ብሓዘን ዝተወቕዐትን ብቁጥዕ ዝነደደትን ኣኒታ ሕነ ክትፈዲ ትውስን ኣብታ ምሸቲኣ ናብ መደቀሲ ክፍሊ ጀኒፈር ሰይራ ተኣቱ እሞ ኣብ ልዕሊኣ ተስፋ ዝቆረፀ መጥቃዕቲ ትፍኑ እቲ ስዒቡ ዝመፀ ጨካን ኩናት ብርቱዕ ነይሩ ጀኒፈር ንኣኒታ ኣብ መንኩባ ብምግጫው ብልጫ ትረክብ ዋላ እኳ እንተቆሰለት ኣኒታ ብሙሉእ ሓይላ ምቅራስ ትቐጽል ድሕሪኡ ኣብ ወሳኒ ደቂቓታት ነቲ BFF ማለት እውን ቤስት ፍሬንድ ፎር ኤቨር ዝብል ናይ ክሳድ መጋየፂ ካብ ክሳድ ጀኒፈር ትበትኾ እዚ ድማ ጀኒፈር ንሓፂር ግዜ ክትዝንዝ ይገብራ ኣኒታ ድማ ነቲ ኣጋጣሚ ተጠቒማ ንጀኒፈር ብኻራ ተወግኣ እሞ ኣብ መወዳእታ ትቐትላ ኣብታ ደቂቓት እያ ኣደ ጀኒፈር ናብቲ ክፍሊ ተኣቱ እሞ ኣኒታ ኣብ ልዕሊ እቲ ህይወት ዘይብሉ ሬሳ ጓላ ኮፍ ኢላ ትረኽባ እዚ ትርኢት እዚ ድማ ኣኒታ ኣብ ናይ ኣእምሮ ሕሙማት ማእኸል ክትእሰር ምኽንያት ይኸውን ጸኒሑ ከም ዝግለጽ ብሰንኪቲ ናይ ጀኒፈር ነኽሲ ኣኒታ ገለ ካብቲ ልዕለዊ ባህርያዊ ክእለታት ከም ዝወረሰት ይፍለጥ ኣብቲ ናይ መወዳእታ ደቂቓታት ናይቲ ፊልሚ ኣኒታ ነቲ ሓድሽ ዝረኸቦት ሓይል ተጠቒማ ካብቲ ማእኸል ትሃድም ድሕሪኡ ንሓደ ዘዋሪ መኪና ሓደ ጉጅለ ሙዚቃ ንምክትታል ትኸይድ ከም ዘላ ብምግላጽ ብነጻ ትድይብ ድሕሪ ፊልም ዘሎ ትርኢት ከም ዘርእዮ ኣኒታ ነቶም ሎው ሾልደር ዝበሃል ጉጅለ ሙዚቃ ብዓወደልያ ትረኽቦም እሞ ኣብ ሆቴል ክፍሎም ንኹሎም እቶም ኣባላት ጉጅለ ሙዚቃ ብምቕታል ሕና ትፈዲ ኣብ መወዳእታ ድማ ብዛዕባ ዝገበሮ ኩሉ ነገር ሕነ ትፈዲ እዚ ድማ ናይቲ ጀኒፈርስ ቦዲ ዝበሃል ፊልም ዛንታ እዩ እዚ ጽማቕ ዛንታ እንተደኣ ፈቲኹሞ ነታ ላይክ ትብል በተን ብምጽቃጥ ነዚ ቻነል ውን ሳብስክራይብ ብምግባር ብዛዕባ ፊልም እንታይ ከም ዝመስለኩም ርእይቱ እንተሃሊኩም ድማ ኣብ ኮመንት ጻሕፉልና ክሳብ በኻሊ ፊልም ረኸብ ሰናይቅን